ብዛዕባ እዚ ናይ ሎማዓንቲ በዓል፣ ታሪኻዊ በዓል ኢለ እየ ዝኣምን። ታሪኻዊ በዓል ዝገበሮ ድማ ወርዒ ክፍለ ሰራዊት ኣብዛ ሎማዓንቲ እዋን ቅድሚ 4 ዓመት ዝተመስረተትሉ፣ ብ45፣ 46 ሰብ ዝጀመረትሉ፣ እዚ ኣብዚ 4 ዓመት እዙይ ክመፅእ ኢልካ ወላ እንተሓሰብካዮ፣ ግን ድማ ዝኸፈልናዮ መስዋእቲ፣ ዝኸፈልናዮ መጉዳእቲ፣ ዝኸፈልናዮ ካሊእ ኩሎም ነገራት ሓሲብካ እንትረአ እንተሎ ናብዚ የውቅዐና ኣሎ። ክፍለ ሰራዊት ወርዒ ኣጋጣሚ ኮይኑ 2013 ጥሪ ክትምስረት ከላ ማእኸላይ ግንባር ዝነበረ ዩኒት ክትመፅእ ምስ ኣለም ብርሃን መፂኡ፣ ንመፅእ ኣለና፣ ከምዚ ዝኾነ ሓይሊ ሰብ ኣለና ኢሉና። ፅቡቕ ኢልና ኩሉ ነገር ኣመዓራሪና። ወደባተ መንገዲ ፀኒሑ ጨዊዋ። ግን ንሕና ከም ተጋሩ ጉዳይና ኣይወዳእናን። ጉዳይ ሒዝና ኢና ተላዒልና፣ ጉዳይ ሒዝና ኢና ተዋጊእና፣ ጉዳይ ሒዝና ኢና መኪትና። ክንነብር ስለ ዘለና ከም ህዝቢ ከጥፍኡና የማን ፀጋም ዓሲሎም ኩሉ ኣብ ልዕሌና ክዝመት ዝክእል ነገር፣ ኩሉ ኣብ ልዕሌና ክፍፀም ዝክእል ኣረሜናዊ ፍጻሜታት ንኩሉ ካብቲ ዝተሰባሰቡ ሓይልታት ኩሉ ገይሮም እዮም። ከይዱ ከይዱ ኣብ ውሽጥና ብዝተፈጠረ ሽግር ዓቕሚ ከይህልወና፣ ብቕዓት ከይህልወና፣ ሕሉፍ ኩሎም ከም ህዝቢ ናብዚ ዘብፅሑና ናይ ህዝቢ ትግራይ እሴታት፣ ናይ ህዝቢ ትግራይ ዓቕምታት ድዋዕዋዕ ዝብልሉ፣ ዝዳኸምሉ፣ ዋዕዋዕ ኢሎም ዝፈርስሉ። ፀላእትና እንተኾይኑ ዓጢቖም፣ ሓሲቦም፣ ኣስተውዒሎም ከመይ ከም ንጠፍእ ሓሲቦም እዮም ዝሰርሑ። እቶም መራሕትና እዚኣ ምሕሳብ ኣብያቶም ኣላ። ስለዚ ይኣክል ከም ህዝቢ፣ ይኣክል ከም ሰራዊት፣ ይኣክል ከም ዜጋ፣ ይኣክል እንብለሉ ግዜ ሕጂ እዩ። ኣብ ዝሓለፉ መዓልትታት ብክፍሊ ስነዳ ክፍለ ሰራዊት ወርዒ ዝተጻሕፈት መጽሓፍ ናብ ምረቓ በቒዓ ነይራ። መጽሓፍ ወርዒ ዘርእስታ ማለት እዩ። ኣብቲ ስነ ስርዓት ምረቓ ተረኺቦም ክፍለ ሰራዊት ወርዒ እንታይ ትመስል ነይራ? እቲ መጽሓፍ ከ ከመይ ተሰኒዱን ዝሓለፎም ብድሆታትን ቃለ ምስክርነቶም ዝሃቡ ድማ ካብ ላዕለዎት ኣመራርሓ ተጋዳላይ ገብረሃንስ ኣባተ ወዲ ኣባተን ጀነራል ዮሃንስ ወልደጊዮርጊስ መዲድን እዮም። እንሆ ሓሳቦም ከም ዝስዕብ ተኸታቲልና ክንምለስ። ብዛዕባ እዚ ናይ ሎማዓንቲ በዓል፣ ታሪኻዊ በዓል ኢለ እየ ዝኣምን። ታሪኻዊ በዓል ዝገበሮ ድማ ወርዒ ክፍለ ሰራዊት ኣብዛ ሎማዓንቲ እዋን ቅድሚ 4 ዓመት ዝተመስረተትሉ፣ ብ45፣ 46 ሰብ ዝጀመረትሉ፣ እቲ እዋን እውን እዋን ጸልማት ዝነበረሉ፣ ግን ድማ ነቲ ጸልማት ንሱ ክተብርህ ኢላ ዝመጸትሉ፣ ተሳኺዑላ ድማ ናብዚ እዋን እዚ በጺሕና ኣለና። ወርዒ፣ ወርዒ ዝተባህለትሉ ትርዋ ኣይኮነን። ወርዒ፣ ቦታ ወርዒ ዝቕየሰሉ፣ ን17 ዓመት በሊ መቐይሮ ነጥብታት ዝዝተየሉ፣ ዓበይቲ ናይ ስልትን ስትራተጂን ንድፍታት ዝንደፈሉ፣ ኩነታት ዝቕይር ኣመራርሓ ዝፈርየሉ፣ ኩሎም እዚኣቶም ኣብ ወርዒ ተገይሮም። በዚ ሽም እዚ ወርዒ ክትጽዋዕ እንተላ ድማ ኣብቲ እዋን ንሱ ታሕጓስና ወሰን ኣይነበሮን። ቦቱ ዝተቐመጠላ ሽም ክዝከር እንተሎ፣ ሕጂ ንምዝካሩ ቀሊል ይኸውን። ጸልማት ዝበርህ ዘይመስል፣ ሽግር ዝሓልፍ ዘይመስል፣ ጎቦታትን ኣግዳላትን ጽዕጽዖ ኲናትን ጀጋኑና ዝኸፈልናሉ፣ ብዙሕ ተኣምር ዝተሰርሐሉ፣ ዝሰርሐትሉ እውን እንተኾነ፣ ወርዒ ከም ኣካል፣ ከም ሓንቲ ክፍለ ሰራዊት ጥራይ ዘይኮነስ፣ ኣብቲ እዋን ንሱ ከም ሓንቲ ብርቂ ዓባይ ኣሃዱ ካብ 46 ጀሚራ፣ ክልተ ቦጠለኒ ኮይና፣ ሰለስተ ቦጠለኒ ኮይና፣ መወዳእትኡ እውን ካልኦት እናፍረየት ናብ ካልኦት ሰለስተ ኣርባዕተ ክፍለ ጦራት ዝኾናሉ ዝተባዝሐት እያ። እዙይ ኣብቲ ሽዑ እዋን ዝነበረ ወርዒ ክበሃል እንከሎ ምስ ደም ሰራውርካ ዝተሓሓዝ ርግርግቢት ዝነበሮ እዩ። ወርዒ ክበሃል እንከሎ ሽዑ ምስተን ካልኦት ሽዑ ዝተመስረታ ጥራይ ዘይኮነስ፣ ምስተን ቅድሚኡ ዝነበራ እውን ዓቕሚ ኮይና፣ ሓይሊ ኮይና፣ ሽዑ ዝነበራ ኣሃዱታትና ካብኣ ቀዲመን ዝተመስረታ፣ ንሳ ግን ደሓር ዝመጸት፣ ግን ድማ ንዕአን ክተርክብ ኢላ ከምአን ቁመና ሒዛ፣ ከምአን እውን ልኡኽ ክትፍጽም ዘኽእላ ለይትን ቀትርን ላዕልን ታሕትን ኢላ በጺሓቶ እያ። እዚ ኣብዚ 4 ዓመት እዙይ ክመጽእ ኢልካ ወላ እንተሓሰብካዮ፣ ግን ድማ ዝኸፈልናዮ መስዋእቲ፣ ዝኸፈልናዮ መጉዳእቲ፣ ዝኸፈልናዮ ካሊእ ኩሎም ነገራት ሓሲብካ እንትረአ እንተሎ ናብዚ የውቅዐና ኣሎ። ስለዚ እቲ ናይ ወርዒ ናይ ሎማዓንቲ ናይ ስነዳ ወይ ድማ እቲ ታሪኽ ናይ ምምራቕ በዚ ዝውዳእ ኣይኮነን። ካብኡ ሓሊፉ እውን ዝተረፉ እንተ ደኣ ሃልዮም ኮይኖም ጀጋኑ ስውኣትና ዝሰርሕዎ፣ ውጉኣትና ዝሰርሕዎ፣ ህዝብና ምሳና ኮይኑ ዝሰርሖ ኣጠቓሊሉ እውን እናዓበየ ዝኸይድ ታሪኽን ምዝገባን ስለ ዝኸውን ብቐጻሊ እውን ከምኡ ዝመሰለ ታሪኻዊ ዝኾነ ጽሑፋት ጽሒፍኩም ክተዳልዉ ክተዕብይዎ እውን ይምነ ይኣምን። የቕንየለይ። ዝኸበርኩም ክፍለ ሰራዊት ወርዒ፣ ዝኸበርኩም ዕዱማት ኣጋይሽ፣ እንቋዕ ናብዚ ታሪኻዊ ዕለት ምስረታ ናይ ወርዒ ክፍለ ሰራዊትን ታሪኾም ሰኒዶም ንምረቓ ዘብጽሕዎ መጽሓፍ ምረቓን እንቋዕ ብሰላም ኣብጽሐና፣ እንቋዕ ደስ በለና ክብል ይደሊ። እዚ መጽሓፍ ክትምርቑ ከለኹም ብዙሕ ሕሉፍ ታሪክኩምን ታሪክ ህዝቢ ትግራይን ኣብ ንእሽተይ ዝኾነት መጽሓፍ ስብስብ ኣቢልኩም ንትውልዲ ክሓልፍ፣ ንታሪክ ክቕመጥ፣ ሰነድ ኮይኑ ንህዝብና ስንቂ ኮይኑ ከግልግል፣ ሕጂ እውን ክንጥቀመሉ ብዝግባእ ክንመሃረሉ ሓሲብኩም ተጨኒቕኩም ኢኹም ሰሪሕኩሞ። ልክዕ እዩ፣ ሕጂ ኩሉ ነገር ወዲእና መጽሓፍ ንጽሕፈሉ፣ ታሪክ እናዘንተና እንነብረሉ ግዜ ከም ዘይኮንና ፍሉጥ እዩ። ኩሎም እቶም ዝጀመርናዮም ዕማማት ከም ዘይወዳእናዮም፣ ኩሎም ዝጀመርናዮም ዕማማት ኣብ ቅድሚትና ጋና ብዙሕ ፈተና ይጽበዩና ከም ዘለዉ ርዱእ እዩ። ስለዚ እዚ መጽሓፍ እዚ ንቐጻሊ ትውልዲ ጥራሕ ዘይኮነ፣ ብዋናነት ሕጂ ንዘለና፣ ሕጂ ንዘለኹም መናእሰይ፣ ሕጂ ንዘለና ተጋሩ ካብቲ ኣቲናዮ ዘለና መጻብብ ንኸውጸና ዝሕግዝ ታሪኽ ኢኹም ሰኒድኩም። እዚ ታሪኽ እዚ ነፍሲ ወከፍና ክንመሃረሉ፣ ነፍሲ ወከፍና ንቐጻሊ እንኸዶ ጉዕዞን መኸተን ከም ስንቂ፣ ከም ሓደ ዓብዪ መበገሲ ሰነድ ክንጥቀመሉ ይግባእ። እዚ ታሪኽ እዚ፣ እዚ ስነዳ እዚ፣ ኩሉ ሕሉፍ ጉዕዞናን መኸተናን ኣብ ሓደ ጥምር ኣቢልኩም ብቐሊሉ ክንርድኦ ሰኒድኩሞ ኣለኹም። እዚ ሰነድ እዚ ንምስናድ ኩሉ ዝሓለፍኩሞ መከራ፣ ኩሉ ዝሓለፍኩሞ ሽግር እውን እነስታውስ፣ ጉድኣትና እነስታውሰሉ፣ ንሕግዘሉ፣ ስውኣትና እንዝክረሉ፣ ስድራ ስውኣትና፣ ጠቕላላ ተቓላሳይ ህዝቢ በዚ ሰነድ እዚ ጌርና እንታይ ክንገብር ከም ዝግበአና ነፍሲ ወከፍና እንሓስበሉ ስለ ዝኾነ፣ እዚ ዓብዪ ነገር ኢኹም ጌርኩም ዘለኹም። ልክዕ ከምቲ ታሪክ ሰሪሕኩም ናብዚ ዘብጻሕኩምና፣ ናብዚ ዝበጻሕናዮ፣ እዚ ኸኣ ሓደ ዓብዪ ባዕሉ ዝኸኣለ ፍጻመ እዩ። ክፍለ ሰራዊት ወርዒ 2013 ዓመተ ምህረት ከም ዝተመስረተትን ክትምስረት ከላ ዝገጠማን ንክትምስረት ህይወቶም ዝገበሩን መስዋእትን መቑሰልትን ከም ዝኸፈሉን እዚ ዝተሰነደ ታሪኽ ዓብዪ ናይ ህዝቢ ትግራይ ሰነድ ኮይኑ ከገልግል ከም ዝግባእን ድማ ጀነራል ዮሃንስ ወልደጊዮርጊስ ጆን መዲድ የብርህ። ክፍለ ሰራዊት ወርዒ ኣጋጣሚ ኮይኑ 2013 ጥሪ ክትምስረት ከላ ማእኸላይ ግንባር ዝነበረ ዩኒት ክትመጽእ ምስ ኣለም ብርሃን መጺኡ፣ ንመጽእ ኣለና፣ ከምዚ ዝኾነ ሓይሊ ሰብ ኣለና ኢሉና። ጽቡቕ ኢልና ኩሉ ነገር ኣመዓራሪና፣ ወደባተ መንገዲ ጸኒሑ ጨውይዋ። ደሓን ጽቡቕ ሽግር የብሉን። ብዝኸድኩሞ ኩሉ ታሪኽ ሰሪሕኩም ኣለኹም። ኣጋጣሚ ኮይኑ ኣብቲ ናይ መጀመርያ ውግኣት ማእኸላዊ ግንባር እናተባሃልና ንሕና ወይ ማእኸላዊ ግንባር ኣብ ዝተፈላለየ ከባብታት ክልል ምስ ኩለን ግንባራት ተኣሳሲርና ንሰርሐሉ፣ ኣብ ነቕሰገ ምስ ክፍለ ሰራዊት ወርዒ ኣብ ናይ ነቕሰገ ውግእ ምሳና ምስ ማእኸላይ ግንባር ኮንኩም ታሪኽ ሰሪሕኩም። ኣጋጣሚ ነቲ ውግእ ኣነ ይመርሖ ስለ ዝነበርኩ ታሪኽኩም እንታይ ዝኣክል ጅግንነት ከም ዝፈጸምኩም ባዕሉ እቲ ሽዑ ዝነበረ ኩነታት ዝምስክር እዩ። ደሓር እውን ኣብ ቀበሮ ሜዳ ኣጋጣሚ ብዝነበረ ናይ ጸላኢ ምድፍፋእ ቀበሮ ሜዳ መጺኹም ማእኸላዊ ግንባር ዝሰርሖ ዝነበረ ስራሕ ሓቢርኩም ክትሰርሕ ከም ኮር ወደባተ ዝመርሖ ኮር መጺኡ ታሪኽ ሰሪሕኩም ብኤማት ዝማረኽኩምሉ ውግእ የስታውስ እየ። ብድሕሪኡ ዝነበሩ ውግኣት ኩሎም ተመሳሳሊ ታሪኽ ዝተሰርሐሎም እዩ። እዚ ታሪኽ እዚ ክትሰርሑ ከለኹም መስዋእቲ ከፊልኩም ኢኹም። እዚ ታሪኽ እዚ ክትሰርሑ ከለኹም ብዙሓት ተጋደልትና ኣካሎም ተጎዲኦም እዮም። እዚ ታሪኽ እዚ ክትሰርሑ ከለኹም ዝተኸፈለ ካብ መስዋእትን ካብ መጉዳእትን ካብ ናይ ኣካል መጉዳእትን ወፃእ ክንደይ ላዕልን ታሕትን ክንደይ ውፃእ ውረድ ክንደይ መከራ ተሓሊፍዎ እዩ። እዚ ከዓ ብጅግንነትን ብትብዓትን ብኮሚትመንትን ሓሊፍኩሞ ኢኹም። እዚ ሓሊፍኩም እዚ ፅሑፍ እዚ እዚ ሰነድ እዚ ሰኒድኩም ክተበርክቱ ከለኹም ዓብዪ ናይ ህዝቢ ትግራይ ሰነድ ኮይኑ ከገልግል ዝኽእል እዩ እና እንኳዕ ደስ በለኩም ክብል ይደሊ። ህዝቢ ትግራይ ናብ ቃልሲ እንትብገስ ዓላማ ሒዙ ከም ዝብገስን ብመሰረት ሒዝዎ ዝተበገሰ ዓላማ ድማ ዓላምኡ ናብ ውዕሊ ፕሪቶርያ ከም ዘብፅሖን፣ ይኹን እምበር ሕዚ እውን ገና ጉዳይ ትግራይ፣ ቃልሲ ህዝቢ ትግራይ ከም ዘይተዛዘመን ብዙሓት ዝተርፍዎ ዋንናት ከም ዘለዎን ጆን መዲድ ይገልጽ። ሕጂ ንሕና ከም ተጋሩ ጉዳይና ኣይወዳእናን። ጉዳይ ሒዝና ኢና ተላዒልና፣ ጉዳይ ሒዝና ኢና ተዋጊእና፣ ጉዳይ ሒዝና ኢና መኪትና ክንነብር ስለ ዘለና፣ ከም ህዝቢ ከጥፍኡና የማን ጸጋም ዓሲሎም፣ ኩሉ ኣብ ልዕሌና ክዝመት ዝኽእል ነገር፣ ኩሉ ኣብ ልዕሌና ክፍጸም ዝኽእል ኣረሜናዊ ፍጻሜታት ንኩሉ ካብቲ ዝተሰባሰቡ ሓይልታት ኩሉ ገይሮም እዮም። እዚ ከዓ ህልውና ህዝቢ ትግራይ ንምጥፋእ እዩ። ካሊእ ዕላማ ኣይነበሮን። ግድን ከም ተጋሩ ከም ህዝቢ ክንነብር ስለ ዘለና ከቢድ ዋጋ ከፊልና ኢና ናብዚኣ በፂሕና። ኣብዚኣ በፂሕና ኣብ ማእኸል እያ ደው ኢላ ዘላ። ሕጂ ብዙሓት ሽግራት ኣለውና። ህዝብና ሓራ ኣየውፃእናን፣ ላዕላዊ ቦታና ናብ ቦታ ኣይመለስናን ጥራሕ ኣይኮነን። ዝተፈናቐለ ህዝብና ኣይመለስናን ጥራሕ ኣይኮነን። ንሕና ኣብዚ ዘለና ኣብ ትሕቲ ፅንፈኛታት ዘይተቋፃፀርዎ ቦታ ዘለና ህዝቢ ባዕልና ኣብ ትሕቲ ናይ ፀላኢ ተፅዕኖ ኢና ዘለና። ህልውናና፣ ላዕላውነትና፣ ክብርታትና ኣይተኸበረ፣ ኣየረጋገፅናን። ስለዚ ከም ህዝቢ ጋና ኣብ ማእኸል ደው ኢልና ዘለና እዩ። ከይዱ ከይዱ ኣብ ውሽጥና ብዝተፈጠረ ሽግር ዓቕሚ ከይህልወና፣ ብቕዓት ከይህልወና፣ ሕሉፍ ኩሎም ከም ህዝቢ ናብዚ ዘውፅሑና ናይ ህዝቢ ትግራይ እሴታት፣ ናይ ህዝቢ ትግራይ ዓቕምታት ድዋዕዋዕ ዝብልሉ፣ ዝዳኸምሉ፣ ዋዕዋዕ ኢሎም ዝፈርስሉ፣ ከም ህዝቢ እኩብ ሓሳብና፣ ከም ህዝቢ እኩብ ብቕዓትና፣ ከም ህዝቢ እኩብ ድሌታትና ዝበታተንሉ ግዜ ተፈጢሩ ኣሎ። እዚ እቶም ዝመከትናዮም ፀላእቲ ከምኣ ክገብሩ ኣይከኣሉን ስለ ዝመከትናዮም። እቶም ዝኣመንናዮም መራሕቲ ግን እዚኣ ገይሮማ እዮም። ህዝብና፣ ህዝቢ ትግራይ ኣብ ዝሓለፈ ግዜ ገጢምዎ ዘይፈልጥ ውሽጣዊ ሽግር ገጢምዎ እዩ። ሓድነቱ ክዝረግ፣ እቲ ምዕሩይ ሒዝዎ ዝብገስ ዕላማ ክበታተን፣ እቲ ጥሙር ናብዚ ዘብፅሖ ታሪኽ ተበቲኑ ክተርፍ፣ እቲ ዓብዪ ዓቕሚ ናይ መኸተ ዓቕምና ብዙሓት ፀላእቲ ዝመከተ ተመናሚኑ ክተርፍ ዝኽእለሉ ኩነታት ተፈጢሩ እዩ። እዚ ይኣክል ክበሃል ኣለዎ። ሎማዓንቲ በዚ ኣጋጣሚ እዚ ዝተፈናቐለ ህዝብና ይኣክል ዝብል ሰላማዊ ሰልፊ ይገብር ኣሎ። እዋ፣ ይኣክል፣ ይኣክል ንበሎ። ይኣክል ንበሎም ማለት ተፀቢና ኢና ክሳዕ ሕጂ። ክሳዕ ሕጂ ተፀቢና ኢና። ምኽንያቱ ሰብ ዝተፈናቐለ ህዝብና ኣይተመለሰን። ኣብ ትሕቲ ፀላኢ ዘሎ ህዝቢ ግፍዕታት መከራታት ይረክብ ኣሎ ይብል እዩ። ትኽክል እዩ። ብቋንቋኡ ከይመሃር፣ ብቋንቋኡ ከይዳነ፣ ብመንነቱ ከይኮርዕ፣ ነታ ታሴራ እኳ ትግራዋይ ኢሉ ከየውፅእ፣ መንነትካ እንተዘይተቐይርካ ፍትሒ ኣይትረክብን፣ ርዳእታ ኣይትወሃብን፣ እዚ ኣይግበረልካን፣ ንብረትካ ትሕደግ፣ ንብረትካ ትምንጠል፣ ኣብ ዝኾነ ግዜ ከዓ ትቕተል እናተባሃለ መከራ ኣሎ። እዚ ከቢድ ስቓይ እዩ። እዚ ክሳዕ መዓዝ ኢና ክንፅበዮ? እቲ ይኣክል ዝብል ከም ተጋሩ ኢና ይኣክል ክንብል ዝግበአና። ከም ተጋሩ እንታይ ኢና ንኸውን ዘለና? ንምንታይ ኢና ከምኡ ኮይኑ? ኣበይ ኣለዉ እቶም ናይ መኸተ ዓቕምታትና? ኣበይ ኣለዉ እቶም ሕሉፋት ናይ ኣማኢት ዓመት ናይ ተጋሩ እሴት ዝበሃሉ ናይ ጅግንነት፣ ኣይግዛእን በሃላይነት፣ ሞራል፣ ወነ፣ ህልኽ፣ ሓድነት፣ ጅግንነት፣ ዓርሰ ምትእምማን ናበይ እዮም ዝሸራረፉ ዘለዉ? እንታይ እዮም ዝኾኑ ዘለዉ? መን እዩ ከምኡ ዝገብሮም ዘሎ? ምስ ዓቕምና እናሃለና እዞም ብየማን ፀጋም ዓሲሎም ዝመፁ ፀላእቲ እኳ እዚ ክስዕርዎ ዘይከኣሉ፣ እዘን ኩለን ናይ ዝተፈላለያ ዓድታት ተኹሲ ተሸኪመን ዝመፃ ዝተፈላለያ ድሮናት፣ ኣውሮፕላናት፣ ታንክታት፣ መዳፍዕ ዘይሰዓረኦ፣ እዚ ኩሉ ካብቲ ካብ ተለቓቐመ ምልሻን ወታደርን ፍሉይ ሓይልን ናይ ኤርትራን ናይ ካልኦት ዓድታትን ዘይሰዓርዎ መንነት ይብላዕ ኣሎ፣ እዚ ይበላሾ ኣሎ። እዚ ጽሒፍኩሞ ዘለኹ ጽሑፍ፣ እቲ ተሰኒዱ ዘሎ ሰነድ፣ እዘን ዝበልክወን እንተዘየኽቢርና፣ እዘን ዝበልክወን ናብ ቦትአን እንተዘይመሊስና፣ እዚ ሰነድ እዚ እናተለቐመ ክቃጸል እዩ። ከቃጽልዎ እዮም። ቅድሚ ሕጂ ኣቃጺሎሞ እዮም። ናይ ተጋሩ ሰነድ ካብ ኣኽሱማውያን ጀሚሩ ዘሪፎሞ ኣቃጺሎሞ። ሕጂ እውን ካብቲ ሕጂ ዘሎ ዕንክሊል እንተዘይወፂና፣ እዚአን ንፅሕፈን ዘለና ክቃፀላ እየን ጥራሕ ኣይኮነን። ከም ተጋሩ ተበቲንና በብግልና እኳ ንምንባር ንሽገረሉ፣ ዘርእና እናተቖፀረ ኣባሓጎና ናይ ኣባሓጎና ሽም ወልደ ገብርኤል ገብረ መድህን ደይበሃል እናተባሃለ ንህደነሉ ግዜ እዩ ዝመዓራረ ዘሎ። ስለዚ እዛ መፅሓፍ እዚኣ ክንምርቕ ከለና እዚ ክነስታውስ ይግባእ። እዞም ኣብዚ ዕንክሊልን መከራን እዚ ዝእተውና መራሕቲ ናይ ብሓቂ ከም ሰብ እንታይ እየ ኣነ ኢሎም ክሪኡ ክኽእሉ ኣለዎ። እንታይ እየ ኣነ ኢሎም ክሪኡ ዘኽእል ኩነታት ክፍጠር ተኾይኑ ከዓ ህዝብና ከም ህዝቢ ናብ ንቡር ክምለስ ክኽእል ኣለዎ። ወጊድ ክብል ክኽእል ኣለዎ። ህዝቢ ትግራይ ብዛዕባ ከባቢያውነት ቀደም ዝተሻገሮ እዩ። ቅድመ ማእት ዓመታት ዝነበረ ናይ ድሕረት ናይ ገዛእቲ መሸጎጢ መሕብኢ እዩ ኢሉ ህዝቢ ትግራይ ነፂግዎ ዝሓለፈ ንድሕሪት ይመልሱና ኣለዉ። ነዚ ህዝቢ እዚ ኣማኢት ዓመታት በተሓሳስባ ክምለስ ይግበር ኣሎ። ስነ ልቦኑ ይጉዳእ ኣሎ። እቲ ጥንካርኡ፣ እቲ መሕሰቢኡ፣ እቲ ላዕሊ ዝኸደ መንነት ንድሕሪት ክምለስ። ህዝቢ ትግራይ በፂሕዎ ዝነበረ ናይ ኣተሓሳስባ ብቕዓት እንክሽርሸር፣ ሓድነት ህዝቢ ትግራይ እንክብተን፣ ፀላእቲ ህዝቢ ትግራይ ከመይ ከም ዝወድቕ ይሰርሕሉ ከም ዘለውን፣ እዚ ሓሲቡ ህዝቢ ትግራይን ኣመራርሓ ትግራይን እውን ሓድነቱ ከስጥም ናብ ሓደ ዓንኬል ክመፅእ፣ ጉዳዩ ጉዳይ ምምላስ ተመዛበልቲ፣ ጉዳይ ምዝካርን ምክሓስ ስውኣትን ክገብር መልእኽቱ ብኸምዚ የሕልፍ። ኩላትና በፂሕናዮ ዝነበርና ናይ ኣተሓሳስባ ብቕዓት ቀስ ብቐስ ክሽርሸር ዝኽእለሉ ኩነታት ይፍጠር ኣሎ። ሕሰቡ ኩልኹም፣ ቅድሚ ኹናት፣ ኣብቲ ኹናት፣ ክሳዕ ውዕል ፕሪቶርያ ከመይ ነይሩ መሕሰቢና? ከመይ ነይሩ ውሽጥና በብግልና? ሕጂ እንታይ ኢና ንኾን ዘለና? ንምንታይ ኢና ከምኡ ንኾን ዘለና? ስለዚ እዚ ንማንም ዝፍረዶ ኣይኮነን። ንእገለ ህዝቢ፣ ንእገለ ከተማ፣ ንእገለ ሰራዊት፣ ንእገለ ምልሻ፣ ንእገለ ፖሊስ ተባሂሉ ዝፍረጅ ኣይኮነን። መራሕትና እዮም። እቶም ፀላእትና እንተኾይኑ ዓጢቖም፣ ሓሲቦም፣ ኣስተውዒሎም ከመይ ከም ንጠፍእ ሓሲቦም እዮም ዝሰርሑ። እቶም መራሕትና እዚኣ ምሕሳብ ኣብያቶም ኣላ። ስለዚ ይኣክል ከም ህዝቢ፣ ይኣክል ከም ሰራዊት፣ ይኣክል ከም ዜጋ፣ ይኣክል እንብለሉ ግዜ ሕጂ እዩ። ድሕሪ ሕጂ ህዝቢ ትግራይ ካብዚ ንላዕሊ ክፅመም ኣይኽእልን። ክሳብ ሕጂ ብምፅማሙ ዝጠቐሞ ጠቒምዎ ኣሎ፣ ዝጎድኦ ጎዲእዎ ኣሎ። ድሕሪ ሕጂ ግን ምፅማም ዝጠቅም ነገር ሓንቲ የብሉን። እዛ መፅሓፍ እዚኣ ናይ ብሓቂ ነዚ ክትጠቕመና እያ። ክፍለ ሰራዊት ወርዒ፣ እዚ ፅሑፍ እዚ ክትስንዱ ከለኹም፣ ክትደኽሙ ከለኹም፣ ህልውና ህዝቢ ትግራይ ሓሲብኩም ኢኹም። ህዝቢ ትግራይ ንቕድሚት ተጠናኺሩ ከም ዝቕፅል ሓሲብኩም ኢኹም። እዚ ኩሉ ደኺምኩም ሰኒድኩሞ ዘለኹም። እዚ ከዓ ክነረጋግፆ ክንክእል ኣለና ብጭቡጥ ብተግባር። ስለዚ ንመሰልካ ምሕታት ጦርነት ምእዋጅ ኣይኮነን፣ ኲናት ምእዋጅ ኣይኮነን። ተፈናቐልቲ ናብ ቦትኦም ክምለሱ ምፅዓር ጦርነት ምእዋጅ ኣይኮነን። ኣብ ትሕቲ ፅንፈኛ ዘሎ ህዝብና ሓራ ክወፅእ ምቅላስ ውግእ ምድላይ ኣይኮነን። ከም ህዝቢ ክንነብር ምስ ዓቕምና፣ ምስ ኣተሓሳስባና፣ ምስ ኩሉ ታሪኽና ንቕድሚት ክንቅፅል ኣለና ኢልካ ምቅላስ ኲናት ምድላይ ኣይኮነን። ግን እዚ ምሕታት ኲናት ደላይ ዝበሃለሉ ግዜ መፂኡ ኣይኮነን። ደው ክብል ክኽእል ኣለዎ። ስለዚ በዚ ኣጋጣሚ እዚ ኩላትና ድሕሪ ሕጂ ደው ወብሉ ይኣክል። ህዝቢ ትግራይ ዝተሳቐየ ኣኽሎ እዩ። ፀላእቲ ዝተሳቐየ ኣኽሎ እዩ። ፀላእቲ ጀኖሳይድ በፂሕዎ እዩ። ኣጀንዳና እሱ ክኸውን ክኽእል ኣለዎ። ሕውየት ክኾን ኣሎ ኣጀንዳና። ላዕላዊ ግዝኣትና ህዝብና ናፃ ክወፅእ ክኸውን ክኽእል ኣለዎ ኣጀንዳና። ታሪኻትና ኩሎም፣ ዓቕምታትና፣ ብቕዓታትና ኩሎም ተዓቂቦም ንቕድሚት ክቕፅሉ ክኾኑ ኣለዉ ኣጀንዳታትና። ናብዚ ንመለስ። ናብዚ ከይንምለስ እዮም ፀላእትና ኣብ ልዕሊ ሴራ ሴራ እናወሰኹ ሽግር ዝፈጥሩና ዘለዉ ብናይ መራሕትና ስንፍና። ወጣትና ተበቲኑ እዩ። ህዝብና ይብተን ኣሎ። ኣብ ድኽነት እዩ ዘሎ። ኣብ መከራ እዩ ዘሎ። ተቓሊስካ እዩ ዝፍታሕ። ስለዚ ድሕሪ ሕጂ ከም ህዝቢ ደው እንብለሉ፣ ኩሎም ድሕረታት ተቓሊስና እነወግደሉ ግዜ ይኸውን ዝግባእ። ካብዚ ሓሊፉ ዝቕፅል እንተኾይኑ ኩሉ ነገር ድዋዕዋዕ ኢሉ ተመሊስና ከም ዘይንለዓል ዝገብር ኩነታት ክፍጠር እዩ ብርግፀኝነት። ሕጂ ኣጀንዳታት እናተቖረሰ እዩ ዝወሃበና ዘሎ። ሓደ ግዜ ንለውጢ እምብለይበል ይበሃል። ላዕላዊ ኣብ ትሕቲ ፅንፈኛ ዘሎ ህዝብና ይመለስ፣ ሓራ ይውፃእ፣ ተመዛበልቲ ይመለሱ ኢሉ ዘይፈልጥ፣ ኣፉ እዚኣ ክዛረብ ዝፅየፍ መራሒ እምቢ ንበል ግን ይብል። ንመን እምቢ? ሕጂ እምቢ ክንብል ይግበአና። በቲ ገለገሊኦም ዝብልዎ ዘይኮነ ትንቢታ ይኣክል እዩ። ትንቢታ ክኸውን ዘለዎ ድሕሪ ሕጂ ለውጢ የድልየና እዩ፣ ምትዕራይ የድልየና እዩ። እቲ መንእሰይ እቲ ቀፃሊ ናይ ህዝቢ ትግራይ ዕድል ክርከቦ ክኽእል ኣለዎ፣ ክዕርዮ ክኽእል ኣለዎ። እዚ ምንም ጥርጥር የብሉን። ኣበይ ረጊፁ? ኣብ ሕሉፍ ታሪኹ። ካበይ ክብገስ? ካብ ወለድና ዝኸፈልዎ ዋጋን መስዋእትን ናብዚ ዘብፅሕዎ መንነትን ካብዚኣ እዩ ክብገስ። እዚኣ ረጊምካ፣ እዚኣ ኣፍሪስካ ብዘይ ሰረት ገዛ ኣይስራሕን። እዛ መሬት እዚኣ ወለድና ኣፅኒሖምልና እዮም። እንተስ እናተቆርመመት፣ እንተስ በቲ በቲ እናተቆረሰት፣ እታ ዘላ ግን ኣላ። ኣብዚኣ ተወሊድና፣ ወለድና ኣብዚኣ ተወሊዶም፣ እዛ መሬት እዚኣ ዘፍረየቶ ሃፍቲ በሊዖም ኣርኪቦምና፣ በዚኣ ክንነብር ፈሪዶምልና። ሰብ ዝሃበና ኣይኮነን፣ ፈጣሪ ዝሃበና፣ እግዚኣብሔር ዝሃበና ሪምና እዩ። ኣብዚኣ እዩ ፈጢሩና እግዚኣብሔር። እዚ ማንም ክኸልአና ይግባእ። እዚ ንማንም ንልምነሉ ኣይኮነን። ስለዚ እንታይ ኢና ንኾን ዘለና ተጋሩ ሕጂ? መን እዩ ናብዚ ኩሉ ድኽመት እቲና ዘሎ? መን እዩ ናብዚ ኩሉ መከራ ዘብፅሐና ዘሎ ዝብል ነገር ብደንቢ ፈሊና ቀፃሊ ህልውናና ብዝግባእ እነረጋግፀሉ ጉዕዞ ምጅማር የድልየና እዩ። እዚ ንምጅማር ህዝብና ድልው እዩ። እዚ ንምጅማር፣ እዚ ንምስራሕ ኩላትና ድልዋት ኢና። ካሊእ መማረፂ የብልናን፣ ካሊእ መንገዲ የብልናን። ካብ ህልውና ወፃኢ ካሊእ መንገዲ የብልናን። ስለዚ ክፍለ ሰራዊት ወርዒ እዚ ኣበርኪትኩሞ ዘለኹም መፅሓፍ ሰነድ የቐንየልና ክንብለኩም ይደሊ። ህዝብና ከዓ ኣብ ባሕሪ ህዝብና ኢኹም ትነብሩ ዘለኹም። እዚ ህዝቢ እዚ ተቓሊሱ ንዓኹም ፈጢሩ እዩ። ሕጂ እውን ምሳኹም ይቃለስ ዘሎ ህዝቢ እዩ። ባሕርና ህዝብና እዩ። ነዚ ህዝቢ እዚ ኣኽቢርና፣ ነዚ ህዝቢ እዚ ብዝግባእ ክብሩ ክሕሉ ክንሕሉ ጌርና፣ ሓቢርና ምስ ህዝብና በብዘለናዮ ቀፃሊ ጉዕዘና እነመዓራርየሉ ክኸውን ይኽእል ኣሎ። ስለዚ ሎማዓንቲ ኣብዚኣ ምሳኹም ብምውዓለይ ብጣዕሚ ደስ ኢሉኒ። እዚ ዘበርከትኩሞ ነገር ዓብዪ ነገር እዩ። እዚ ምርኣየ ደስ ኢሉኒ። ኣካል ናይቲ በዓልኩም ኮይነ ኣብዚ ብምርካበይ ብጣዕሚ ደስ ኢሉኒ። እንኳዕ ደስ በለኩም። የቐንየለይ። ሰናይ ጉዕዞ ይግበረልና።